ዘለና ንምክታል ከም ዝዕድም መብራህቲ ንጉሴ ብቐንዲ ነጥብታት ንፈሊምና። ሕዚ ድማ ናብ ዝርዝሮም ኣብ ቆላን ደጉዓን ከባብታት ተንቤን ዝርከቡ ጥንታውያን ገዳማትን ውቁራት ኣብያተ ክርስትያንን ብዝግባእ ተፀኒዖም ንቁጠባዊ ረብሓ እናወዓለ ኣይኮኑን ተባሂሎም ብፍላይ ኣብቲ ከባቢ ዘሎ ሃብቲ ቱሪዝም ተፈሊጡ ማእኸል መስሕብ በፃሕቲ ዓዲ ንክኸውን ሳይንሳዊ ብዝኾነ መንገዲ ተፀኒዑ ኣብ ምቕራብ ብዙሕ ከም ዝተርፎ ተሓቢሩ እዩ። እዚ ንምቕራፍ ብሓደ ጉዱስ ወፃእተኛ መስሕባት ቱሪዝም ወረዳ ደጉዓ ተንቤን ብዝብል ዝተፅሓፈ መፅሓፍ ምምራቁ ኣብቲ ከባቢ ዘሎ ሃብቲ ቱሪዝም ኣብ ምፍላጥ ናይ ባዕሉ ግደ ከም ዘለዎ እውን ተገሊጹ እዩ። መሰራሕትና መንበረ ሃይለ ስላሴ ኣብዚ ጉዳይ ሓደ ምድላ ወሰናዲ ኣሎ። ብርክት ዝበሉ ገዳማትን ውቑራት ኣብያተ ክርስትያንን ምቹው ኩነታት ኣየር ዘለዎም በረኽቲ ጎቦታትን ሓቒፋ ዝሓዘት እያ ወረዳ ደጉዓ ተንቤን። እዞም ሃብቲ ቱሪዝም ኣብ ውሽጦም ዝሓዝዎም ሰነዳት ታሪኽን ሓድግታትን ሌላ ይገብሩ ርእይቶኦም ዝሃቡና ነበርቲ እታ ወረዳ። ወረዳ ደጉዓ ተንቤን ጸፍሕቲ ታሪኻዊ ቦታታት ዘለውዋ ዓበይቲ ገዳማት፣ ገዳም እንዳባሃደራ፣ ገዳም ኣቡነ ኣረጋዊ ዘይ፣ ገዳም ኪዳነ ምሕረት ብዙሓት ሰፍሕቲ ገዳማት ዘለዋ ታሪኻዊ ቦታ እያ። ወረዳ ደጉዓ ተንቤን እኹል ንቱሪዝም ክኸውን ዝኽእል እኹል ኣይተቓልሐን ደገ ይወፅአን ኣይተረኸበን እምበር ክንዲ ደጉዓ ተንቤን ዝኸውን ናይ ቱሪዝም ሃፍቲ ዘለዎ የለን። ክንዲዚ ዝኣክል ሃብቲ ቱሪዝም ዝወነነት ወረዳ ደጉዓ ተንቤን ዓውዲ ቱሪዝም ትግራይ ሓገዝቲ ክኾኑን ብዝግባእ ተላልዮም መስሕብ ቱሪዝም ንክኾኑ ኣብ ምፍላጥ እዚ ዝበሃል ፃዕሪ ኣይግበርን ባሃልቲ እዮም እቶም ወሃብቲ ርእቶ። ወረዳና ያው እቲ ኣቀማምጣ ይኹኑት ሒዛቶ ለላ ቅርስታት ሃፍቲ ገዳማትን ንቱሪዝም መስሕብ ብጣዕሚ ምችው እዩ። ኣብ ክልዚ ኮይንካ እቲ ውፅኢቱ ክትሪኦ ከለካ ግን ክንዲቲ ዝሓዘቶ ዝኣክል ናብ ጥቕሚ ዘእቱ ስራሕቲ ገና ኣብ ጅማሮ ዘለዎ ምኳኖም እዮም ማለት እዩ። ባህልን ቱሪዝምን ተባሂሎም ተቐመጡ ቢሮ ኣሎ ኣሳዕስ እውን ንኸዲና ንሓቶም ኢና ንሓትኩም ንክመደቕወስ ንሃና እዩ ትደኽመቱ ናመን እዩ ድኽመት ክኸውን ዝኽእል። ስለዚ ሓደ ዘይፋለጠሎ ምክንያትታ እዩ ሃፍቲ ከምዘየብሉ ቱሪስት ከምዘየብሉ መስሒብ ቦታ ከምዘየብሉ ገይሩ ዝሕሰብ ዘለዎ እና ንሓቶም ኢና። መምህርን ተመራማራይን ዓውዲ ጂኦግራፊ ዩኒቨርስቲ መቐለ ፕሮፌሰር ጃኒንሰን ኣብታ ወረዳ ተጓዒዞም ኣብ ስራሕቲ ምርምር ሕርሻ ምድሓን ሃብቲ ተፈጥሮ ቱሪዝም ሃብቲ እንስሳን ተዛምድቲ መፅናዕትታት ዘካየዱ እዮም። ኣብዚ ከባቢ ገና ዘይተዳህሰሱ ዓበይቲ መስሕባት ቱሪዝም ከም ዘለዉ ምርዳእ የድሊ ድማ ይብሉ። ናብዚ ክንመጽእ ከለና ልክዕ ከም ኩሉ ዕደተኛ ወጻኢ ቱሪዝም ትግራይ ወይ ኢትዮጵያ ክንሓስብ ከለና ኣክሱም፣ ገራዓልታ፣ ጎንደር፣ ላሊበላ ዝበሉ እዮም። ይኹን እምበር ኣብ ትግራይ ገና ዘይተዳሕሰሱ ክረኣዩ ዝግብኦም ከምዚ ኣብዚ ወረዳ ዘለዉ መስሕባት ቱሪዝም እውን ኣለዉ እዮም። if you want to do geotourism not only you need to have the geotouristic asset but you also need to have the good scientific explanation you need to be able to show what you are what is there. እዞም መስሕባት ቱሪዝም ብዝግባእ ብምጽናዕን ብምፍላጥን ንዓውዲ ኢንዱስትሪ ቱሪዝም ክሕግዙን መብጽሒ ዕደተኛታት ክኾኑን ምንቅስቓሳት ከም ዝተጀመረ ሓላፊት ቤት ጽሕፈት ባህልን ቱሪዝምን ወረዳ ደጉዓ ተንቤን ወይዘሮ ኣመተ ገሊጸናልና። ወረዳና ወረዳ ደጉዓ ተንቤን እቲ ቤት ጽሕፈት ባህልን ቱሪዝምን ከዚ ድሕር ኢሉ እዮ 2009 መወዳእታ ከባቢ ተጣይሹ። ስለዚ ሕዚ እውን እቲ ቤት ጽሕፈት ኣብ ወረዳና ዘለዎ ጸጋታት እናፈተሸ እናላለየ ብፌስቡክ ብሓደሓደ ኣጋጣሚ ዝተረኸበ ማሕበራዊ ሚድያ እውን ብሓባር ማለት እዩ ምስ ርክብ ህዝቢ መንግስትን ብሓባር ብምዃን ዝተጀመሩ ጅማሮታት ስራሕቲ ኣለዉ። ክሽካብ ክዚ ግን ትኽክል እዩ ትጸጋ ናይቲ ወረዳና ኣይተላለየን ኣይተፋለጠን ላረብሓ እውን ኣይወዓለን ማለት እዩ። ካብ ብሕዚ ግን ተጀሚሩ ኣሎ ያው እቲ ጸጋ ወይ ከዓ ሃፍቲ እናላለኻ እቲ ሕብረተሰብ ዝጥቀመሉ ናብ ረብሓ ዝውዕለሉ ስራሕቲ እናስራሕና ኢና ማለት እዩ። ኣብ ወረዳ ደጉዓ ተንቤን ዝርከቡ መስሕባት ቱሪዝም መዝጊቡ ዝሓዘ ጂኦ ቱሪዝም ወረዳ ደጉዓ ተንቤን ዝብል ርእሲ ዝተውሃቦ ብፕሮፌሰር ጃኒንሰን ዝተጻሓፈ መጽሓፍ ተመሪቕሎ።